ሰላም ሰላም ቢዩቲፉል ፋሚሊ፣ ኣይ ሆፕ ኩልኩም ደሓን ክትህልዉ። እዛ ንእሽተይ ክሊፕ ንረኣያ ብሓንሳእ እሞኒ ድሓርቲ ዝመስለኒ ክዛረብ እየ። Thank you. ዓገብ ዘይበለ፣ ዓገብ ዘይበለ፣ ሕጂ እውን ደጋግመካ ዓገብ ክብል ይግብኦ ውፉይ። ሓላፍነት ኣለዎ፣ ነቲ ጉዳይ ይገርም። ከም ኩልና፣ ካብ ኩልና ላዕሊ ከማን ንሱ። ፈቐዶ ከተማ ሰሚናር ናይ ዝገበረ፣ በዚ ንሱ ሰሚናር ይገብር፣ በዚ ንሕና ነፍርሶ፣ ትርጉም የብሉን። ብርጌድ ንሓመዱ ይፈርስ ዘሎ ብኣውራጃ። ኦኬ፣ ሕጂ ክዛረብ ደልየ ዘለኹ ኩሎም ዶም ተቓለስቲ ማለት እዩ። በዓል ተፈታዊ ሾው፣ በዓል ዮዲት፣ ዮሴፍ፣ ተስፎም፣ ኩሎም እዚኣቶም ብጣዕሚ እየ ዘመስግኖም፣ ብጣዕሚ እየ ዘኽብሮም። ኩላቶም ነናቶም ጸጋ ኣለዎም፣ በቲ ናታቶም ጸጋታት ከዓኒ ብዙሕ እቲ ዝግብኦም ይገብሩ ኣለዉ ማለት እዩ። ሕጂ ክብል ደልየ ዘለኹ እዚ ኩነታት እዚ ናበይ እዩ ዝኸይድ ዘሎ? ኩሉ ግዜ ኣብ ዓለም ኩላና ጌጋ ኣለና። ጌጋ ዘይገብር ሰብ ሓደ ኣምላኽ እዩ። ኦኬ? ወላ እቲ ሰብ ጌጋ እንተገበረ እዚ you have to let it go። እምበረይ ነታ ጌጋ ብሚኒኮሎ ጌርካ እንድሕር ትሪኣ ኮይንካ፣ እቲ ነገር እንዳበርትዐ፣ እንዳዓበየ፣ እንዳዓበየ፣ እቲ ሸይጣንሲ ቦታ ትህቦ ኣለኻ ማለት እዩ። ሕጂ ክብል ደልየ ዘለኹ፣ ብናይ ጆሲ ክጅምር። ሕጂ ንጆሲ ተፈታዊ ሾው ኣብቲ ናቱ ሾው ኣምፂዎ ማለት እዩ። ሕጂ ኣነ ከም ዝረኣኽዎ ማለት እዩ፣ ጆሲ on trial እዩ ነይሩ። Literally on trial እዩ ነይሩ። ምኽንያቱ እዚ ኸማኒ ሓቂ ዘረባ ልቢ ዕብዩ ይምልስ ነይሩ ብስነ ስርዓት፣ ግን on trial እዩ ነይሩ፣ which is unfair። ሓደ ሰብ በቲ ንሱ ዝርድኦ ገይሩ ንዓኻ ኣኪዩዝ ክገብረካ እዚ ጌጋ እዩ። ኦኬ፣ ሕጂ ናይ ተፈታዊ ደስ ዘይበለኒ ነገር እንታይ እዩ ነይሩ? በቲ ንሱ ዝተረድኦ ገይሩ ከም ሓደ ጊልቲ ሰብ ገይሩ ኣብ ትራያል እዩ ኮፍ ኣቢልዎ ንዮሴፍ። ዮሴፍ ከዓ ክምልሰሉ ብጣዕሚ እዩ ዝፍትን ነይሩ፣ ግን ተፈታዊ ሾው ክርድኦ ኣይከኣለን። ኦኬ፣ ምስኡ ከዓኒ ናይ ተስፎም ኣነ ብጣዕሚ እየ ዝፈትዎ። ብጣዕሚ በሊሕ፣ ስማርት፣ ጂኒየስ ዝኾነ ያንግስተር እዩ። ሕጂ እቲ መጀመርያ ከምዚ ኢሉ፣ ከምዚ ኢሉ ብህዝብና ተዛሪቡ ዶ፣ ገለ መልታት ዶ፣ ገለ ክብሉ ከለዉ፣ ኣውቶማቲክሊ ኣነ ይሰምዕኮን እንታይ ኢሉ፣ እንታይ ኣይበለን፣ I have no idea። ግን ኣብ ዓለም ሰብ ይምዘን እዩ። ንሰብ ትመዝኖ ኢኻ እንታይነቱ። በዓል ጆስን በዓል ተስፎምን ዝኽቦ ዘይከኣል ቃላት እዩ እዚ። ምክንያቱ እቲ ናታቶም ምሽን ንሪኦ ኣለና ብዓብዩ። ኖንዶ ንኤርትራ ስኒ፣ ንትግራይ ንኤርትራን ከማን ስኒ ከም ሓደ ፋሚሊ ዝርእዩ ሰባት እዮም እዚኣቶም። ኦኬ፣ ሕጂ ኣነ ተቐዳዲመ እንታይ ኢለ ሓሲበ፣ ኦኬ፣ ሚስኣንደርስታንዲንግ ክኸውን ይኽእል እዩ። ሜይቢ ከምኡ ተረዲእዎም ይኽእሉ ወይ ከዓ ገለ ነገር ኣለዎ ኢለ ተወዲኤ፣ ተረዲእኒ ኦረዲ ንተስፎም ዲፈንድ ይገብሮ ነይረ ማለት እዩ ኦንላይን። ግን እቶም ሰባት ክርድኡኒ ይከኣሉን። ሕጂ ግን ኣብ ናይ ዮዲት ምስ ረኣኽዎ እታ ናተይ ጃጅመንት ትሩ ጃጅመንት ከም ዝነበረ ተረዲኡኒ። ሽዑ ክሊርሊ ተስፎም ኤክስፕሌን ይገብር ነይሩ ማለት እዩ። ንሳቶም ኣታክ ምስ ገበርዎ መልሲ እዩ ዝህብ ነይሩ። እቲ መልሲ ዝሃቦም ከዓኒ ግቡእ እዩ። ሕማቕ መልሲ ኣይሃበን። ንሓደ ሰብ መፂኡ out of nowhere ኣታክ እንድሕር ጌርካ እሞ ሓደ ግሩፕ ኦፍ ፒፕል እንድሕር ኣብኡ ነይሮም፣ ወዲ ናታትኩም ኣውራጃ ስለ ዘይኮንኩ ድየ ከምዚ ኢልኩምኒ ምባልሲ፣ እዚኣስ እንታይ ክፍእቲ ኣላታ? ኖዊንግ እንዳፈለጥካ እዚ ሰብ እዚ ናቱ ሚሽን እንታይነቱ፣ ንትግራይ ዘለዎ ክብረት፣ ንኤርትራ፣ ነንዶ ንኤርትራ እንዳፈለጥናስ ከመይ ገይሩ እዩ እዚ ስኒ ክንስሕቶ ንኽእል? እዚኣ ዘይተረድአኒ ዘላ ኣነ። ወላ ተዝጋገ ነይሩ ከማን ስኒ፣ ወላ ተዝጋገ ነይሩ ግድፍ ተብላ። ምክንያቱ ንሰላም ኢልካ ዘይትገብሮ ነገር የለን። ስፔሻሊ እኳ እዞም ዳይናማይት ዝኾኑ የሕዋትና፣ እዞም ብጣዕሚ ብሪልየንት ዝኾኑ ሰባት ሲ ክንከስሮም ኣይንደልን ኢና። ኦኬ፣ ሕጂ ኣነ ንተፈታዊ ሾው ኩሉ ግዜ ብፕራይቨት ሓደ ሓደ ነገራት ዝመስለኒ ይዛረቦ እየ። ሎሚ ሎሚ ግን ዝኾነ ነገር ክሰደሉ ከለኹ ኣይምልስን። So this tells me he's not interested። ሕጂ ከይፈተኻ ኣብ ደገ ወፂኻ ክትዛረብ ኢኻ። ኦኬ፣ ሕጂ ክብሎ ደልየ ዘለኹ ንተፈታዊ ሾው፣ ከማኻ ዝገበረ የለን። ከማኻ I don't know ማለት እግዚኣብሄር ባዕሉ ይፍደይካ። እቲ ኩሉ ሰናይ ነገር፣ እቲ ኩሉ ፅቡቅ ነገር ትገብሮ፣ ልብኻ ፅሩይ እዩ። ግን ሸይጣን ይፃወተልካ ኣሎ። ብምንታይ ይፃወተልና ኣሎ ሸይጣን ተልካ ከዓኒ፣ ብዝጠቅምን ዘይጠቅምን ፎከስ ትገብር ኣለኻ። ኣብ ናንሰንስ ነገር፣ ኣብ ዘይጠቅም ነገር፣ ኣብ ዝፈላሊ ነገር ፎከስ ትገብር ኣለኻ። ብኸምኡ ብሚኒኮል ጌርካ ኣይትርኣዮ። ሕጂ ተን ያንግስተርስ ደቂ ኣኮሎ ግዛይ፣ ኣነ ሕጂ ኣኮሎ ግዛይ፣ ኦኬ፣ ኣነ ኣኮሎ ግዛይ ገለ ዝበሃል ነገር ገለ ተዛሪበሉ ይፈልጥ እየ፣ ተዛራባ ሜንሽን ጌራ ኣይፈልጥን እየ። ሕጂ እዚ ናይ ብርጌድ ንሓመዱ ምስ መፀ ኣኮሎ ግዛይ፣ ኣኮሎ ግዛይ ክብሉ ንሰምዖም ዘለና። ኣነ ፈፂሚ ንኤርትራስ ከም ሓንቲ ኤርትራ እየ ዝፈልጣ እምበር፣ እዚ ኣኮሎ ግዛይ፣ እዚ ገለመለ ኣይፈልጦን እየ። ሕጂ ግን ከይፈተና ግን ኣብኡታት የእቲኹምና። ሕጂ ደቂ ኣኮሎ ግዛይ ተዘይኮይንኩም ከምዚ ክንገብር ኢና ዶ፣ ብሓንሳእ ኹንና፣ ኣነ ስጋዕ ደቂ ኣምሓራ እየ ዶ፣ ገለመለታት ዶ፣ ግሩፕ ናይ በይንኻ ምፍጣር፣ እዚ ስኒ ግሉፅ እዩ። እዞም ቆልዑ እዚኣተን ሲ፣ I am telling you፣ ብልበን ድየን በዘይ ልበን ድየን፣ ወላ ናይ ሻዕብያ ንሻዕብያ ከም ዝሰርሓ ዘሎ ኮይኑ እየን ተሰሚዑኒ ገና ክዛረባ ከለዋ። ንከምዚ ዓይነት ስኒ ኣብኡ ኣትያ ከምዚኣተን ጀጋኑ እየን እዚኣተን ገለ ምስ በልካ ተፈታዊ ሾው፣ ኣብዚ ዓብዪ ጌጋ ኢኻ ጌርካ። ምክንያቱ ሲ ነታ ፀባብ መገዲ መፈላለዪ ዘላታ ኩሉ ግዜ ተጓይኻ ክትዓፅዋ ደኣ እዩ ዘለካ እምበረይ፣ መሊስካ ፓወር ኣይትህባን ኢኻ። ኦኬ፣ ሕጂ ንስኻ ፓወር ሂብካያ ነታ ዝተኸፈተት ማዕፆ ማለት እዩ። እቲ ሰብ ከዓ ግልብጥ ኢሉ ከዓ፣ "እወ፣ እዚ ዝበለ ደኣ እዚ እንድዩ፣ እዚ ዝበለ ደኣ ከምዚ እንድዩ፣ እዚ ከምዚ እንድዩ።" ኩሉ ሰብ ሕጂ ንኔጋቲቭ እዩ በቃ ተረዲእዎ እቲ ናይ ዮሴፍን ናይ ተስፎምን፣ which is ምንም ዝገብሮ ነገር የለን። ሓንቲ ጌጋ ዝበሃል የብሎምን። ብዓይኒ ሓቂ ንርኢ እንተኮይንና፣ እቲ ህዝቢ ከዓኒ ተፈታዊ ሾው ከረድአካ ደልየ ዘለኹ፣ ከም ሓፍትኻ መጠን በጃኻ ስምዓኒ። ንስኻ ብፅሩይ ልብኻ ስለ በታ ናትካ ዊክነስ ዝመፀካ ሸይጣን፣ ዊክነስ ናትካ ከዓኒ ኩሉ ግዜ ንጌጋታት ኣፀቢቕካ ብሚኒኮሎ ትሪኦ ኣለኻ። ከምኡ ኣይትግበር። እስፔሻሊ እኳ ነቶም ሰባት እንዳፈለጥካዮም እንታይነቶም። ንበዓል ጆስን ንበዓል ተስፎምሲ ብደንቢ ጌርካ ንስኻ ትፈልጦም ካብ ሰብካ ንላዕሊ። ብከምዚ ወዲ ከምዚ ክትዕሾ ከለኻ ግን እቲ ሸይጣን ቦታ ሂብካዮ ባዕልኻ። እቲ ህዝቢ ከዓኒ ዝበልካዮ ነገር፣ እወ፣ ከምዚ ኢልካ ዶ፣ ከምዚ እንዲ መሊሱ እዩ ከንህረካ እምበር ናብ ልብኻ ዘምልሰካ ሰብ የለን በዚ ግዜ እዚ። ገሊኡ ብፍልጠቱ፣ ገሊኡ ብዘይፍልጠቱ። ሕጂ እዚ ብራዘር ዓንደ ብርሃን ብጣዕሚ እቲ ናይ ልበይ ተዛሪብዎ። ብጣዕሚ ተሓጒሰ ከምኡ ኢሉ ክዛረብ ከሎ። ጸሊኡ እኳ ኣይኮነን ከምኡ ዝዛረብ ዘሎ፣ ስለ ዘፍቅረካ ንኸይትጋገ፣ ከም ቀደምካ ንኽትከውን፣ ነዚ ጀሚሩ ዘሎ ማዕበል ደው ንኸይብል፣ ጸላኢ ኣብ መንጎ ንኸይኣቱ ኢሉ እዩ ዝዛረበካ ዘሎ። ናይ ዓበይቲ ዘረባ ምስማዕ ከዓኒ ጽቡቕ እዩ። ኦኬ፣ ኩላና ዝኾነ ነገር ይተርፈና ኣብ ዓለም። Nobody is perfect። ኩላና ጌጋታት ኣለና ኣብ ዓለም። ሓደ ሓደ ግዜ ኸ ጽን ኢልካ ምስማዕ ኸ ጽቡቕ እዩ። ዝኾነ ነገር ከም ኔጌቲቭ ጌርካ ኣይትርኣዮ። ካልኣይ ነገር ከዓ ውፉይ ከዓኒ ከምቲ ንስኻ ትገብረሉ፣ ከምቲ ምስኡ ደው ኢልካ ልብኻ ዘይፈልጥ ለፍትን ራይት ኣብ ዝብጻሕ ከተብጽሖ ኢልካ ሒኽ ትብል ዘለኻ፣ ንሱ ከዓ ንሱ ሪኡ ክትጋገ ከለኻ ስሎው ዳውን። እዚኣ ንዓና ጽብቕቲ ኣይኮነትን። ጆሲ ዓርከይ እዩ። ወዲ ንጉስ በሊሕ ሰብ እዩ። በሊሕ እንድዩ ውፉይ። ከመይ ገይሩ እዩ ዝኽስሕቶ? ግን ንስኻ ንኸይትጸልኣሉ፣ ኣነ ከም ዝተረድአኒ እየ፣ ንስኻ ንኸይትጸልኣሉ ንዓኻ ኮግየካ ኣይደልን እዩ። ኣነ ብኸምኡ እዩ ተረዲኡኒ። እዚ ከዓኒ ዊክነስ ናይ ውፉይ እዩ። ዊክነስ ኣለዎ። ንዓኻስ ክፈርሐካ ይብሉን። ንዓኻ ኣብ ቦታኻ ኮፍ ከብለካ ይግብኦ እዩ። ከም ዓብ ሓውኻ። ኦኬ? ጌጋ እንድሕር ኣሎ ንሰላም፣ ኖ፣ እዚኣስ ንግደፋ። ወላ 10 ግዜ ጆሲ ይጋገ፣ ወላ 10 ግዜ ተስፎም ይጋገ። ኖ፣ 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 እዚ ኣይዋፀአናን እዩ። እዚ ኣንጭዋ ሃለፍ ድሙ ተዓንቀፈ እዚ ኣይዋፀአናን እዩ። እዚኣስ ግደፋ ደኣ ክብለካስ ግቡእ እዩ። ሕጂ ኣነ ብጣዕሚ እየ ተሓጒሰ ብራዘር ዓንደ ብርሃን ከምዚ ኢሉ ክዛረብ ከሎ። ምክንያቱ እታ ናይ ልበይ ተዛሪቡለይ። ኣነ ንማንም ሰብ ኣይፈርሕን እየ። ብዘይካ ሓደ እግዚኣብሄር። ንውፉይ ኣይፈርሖን፣ ንጆሲ ይፈርሖ፣ ንተስፎም ኣይፈርሖ፣ ንዓኻ ይፈርሐካ፣ ንሓደ ይፈርሕ፣ ንትራምፕ ኣይፈርሕ። ናይ ኣሜሪካ ዘለዉ በዓል ትራምፕን በዓል ኦባማን ብኣታቶም ነታቶም ጌጋታት ክንዛረብ ኢና ኣብ ሶሻል ሚድያ ኮፍ ኢልና ንውዕል ዘለና። ማዕረ ህይወትካ ግን ከክሕሰካ ክእል እዩ። ግን ንሓቂ ደው ኢኻ ትብላ ብዓለም። ሕጂ ኸኣሲ ዝኾነ ሰብ መፂኡ ንዓኻ ክምኽረካ ከሎ ተቐበሎ። ሕጂ ኣብ ናይ ሓደ ሾው ያንግስተር ወዲ፣ ኣይ ቲንክ ናይ ውፊ ኣመስለኒ ብጌጋታት ናይ ተፈታዊ ሾው ይዛረብ ነይሩ ሲ ከምዚ መሰጅ መፅያና ንሱ ከይኮነ ይተርፍን እዩ። ብተፈታዊ ሾው ብሰልጠነስ ኣይትምፀኒ ኢልዎ። ዋይ? ዋይ ከምኡ ትብል? እንድሕር ሰልጠነ ተጋጊ ተጋጊ ክትብል ግቡእኻ እዩ። ትሕጉዞ ኣይኮንካን ዘለኻ። እንድሕር ተፈታዊ ይጋገሎ፣ እንድሕር ናይ ብሓቂ ተፍቅሮ ኮይንካ ውፉይ፣ እቲ ጌግኡ ኣረዳእዮ ኢኻ። እዚ ከዓኒ ንስኻ ሲ ከም ዝርዳእካ ጌግኡ 100% ይርድእኒ እዩ ንዓይ። ምክንያቱ በሊሕ ኢኻ። ካልእ ትፈልጥ። ሕጂ ሲ ነቲ ጌጋ ጌጋ ምባል፣ ነታ ፍቕሪ ምድላይ፣ ነታ ፍልልይ ንኸይትመጽእ ምሕላው፣ እዚ ሲ ስብእነት እዩ። ጥራሕ ናተይ ቢዝነስ እየ ዝገብር ምባል ግን ሕጂ ኣነ ኣብቲ ናትካ ዝነበረ ንኽብሪ ቁሩብ ይጎድል ኣሎ። ምክንያቱ ንተፈታዊ ሾው ደው ኣይበልካሉን። ከምቲ ንሱ ደው ኢሉ ኩሉ ዝገብረልካ ዘሎ ንስኻ ከዓኒ ንኸይወድቕ ደው ክትብለሉ ኣለካ። ምክንያቱ ተፈታዊ ሾው ክወድቕ እዩ በቲ ዝኸዶ ዘሎ ሕጂ። ኣነ ከዓ ክወድቕ ኣይደልዮን እየ። ኩልኻትኩም ክትወድቁ ኣይደልየኩምን እየ። ብፍቕሪ ክትጓዓዙ፣ ኢሂን ብሂን ክትበሃሉ። ኔክስት ታይም ከምዚ ዓይነት ሽግር እንድሕር ኣሎ፣ ፕራይቨትሊ ውድእዎ፣ ተዘራረብሉ፣ ኮፈሉ፣ ኣይትፍርሑ። ካልኣይ ነገር ኣንጭዋ ሓለፈ፣ ድሙ ተዓንቀፈ፣ ብሚኒኮሎ ኣይነርኣዮን እቲ ጌጋታት። ግድፍ፣ ምሻል እሊ እንታይ የምፅኦ? እዚኦም ከምዚ ኢሎም፣ እዚኦም ከምዚ ኢሎም፣ እዚኦም ፓርቲ ገይሮም፣ እዚኦም ፓርቲ ኣይገበሩን፣ እዚ ገለ መለ፣ እዚ ሲልካ፣ I don't know. We have bigger fish to fry. ኢሳያስ is bigger, guys. ዘይጠቅም ሲልካ ከጠቆጦስ ኣይትዛረቡሉ ከማን፣ ሜንሽን ከማን ኣይግበርዎ። ህይወት ሰብ እዩ ሓሊፉ። ነቲ ሚሽን ረኣዩ። ነቶም ያንግስተር ዝሞቱ ንርኣይ። እ? ሕጂ ከምቲ ጀሚርዎ ዘሎ፣ እዞም ሰባት እዚኣቶም ሲ ንኣከሎ ግዛይ ሞይቶም ኢኹም ፔይንት ገይርኩም ፒክቸር ከይተረድአኩም። ኖ፣ ንኤሪትራ እዮም ተሰዊኦም። ኦኬ፣ ፕሊዝ፣ ተኸኢልናስ ኩላናስ ንተሓጋገዝ ብሓሳብ። ሓደ ሰብ ኔጋቲቭ ነገር እንድሕር ኣምፂኡልካ፣ ገጽ ክልኣዮ። ኩላና ኣብ ፖዚቲቭ ነገር፣ ኣብ ሰላም ነገር፣ ኣብ እንዲ፣ I don't know፣ ኣብ ዩኒቲ። እዚ ሲልካ ምፍልላይ፣ እዚ ከምዚ ንግበር ዶ፣ እዚኣ ደቂ ክስቶ ዶ፣ ደቂ ክስቶ፣ we don't want to hear that. ኩላና ብሰላም፣ ብፍቕሪ፣ ሓደ ሰብ ብምፍልላይ፣ ብዝናይ ኣኮለ ግዛይ ዶ፣ ኣምሓዘ ገለ ዝዛረብ ሰብ ክትውግድዎ ክትፍትኑ ኣለኩም። እዚ ነቲ ማዕበል ሲ ደው እዩ ዘብሎ ዘሎ፣ ንድሕሪት እዩ ዝሰጎ ዘሎ። እዚ ከዓ ሸይጣን ዝጥቀመሉ ዘሎ መገዲ እዩ። እዘን ኣዋልድ ወፂአን ንሕና ኣከለ ግዛይ ኢና ገለ ዝብላ ዘለዋ፣ ፕሊዝ ኣይትስምዕወን። ንዓታተን ዝዛረብኦ ዘለዋ ኣይፈልጣን እየን። በጃኹም ንኩላህና ሓደ ልቢ ኮይንና ንጓዓዝ። ምስኡ ከዓ ሓንቲ ነገር ክብለኩም ዝደሊ ዘለኹ፣ ዝኾነ ነገር ብሓይልኻ ዝውዳእ ነገር የለን። ኩላህና ንእግዚኣብሔር ክብሪ ክንህቦ ኣለና። ዓወትና ብጎይታ እዩ። ጎይታ ስለ ዝቁጥዐ ዘሎ እዩ እዚ ኩሉ ዕግርግር ኣብ መንጎ ዝኣቱ ዘሎ። ምክንያቱ ኩሉ ብሓይልና መስለና። ብሓይሊ ዝግበር ነገር የለን ኣብ ዓለም። እግዚኣብሔር ጎይታ ደው ኢሉ ምሳና ኮይኑ ስጋዕ መወዳእታ ክወስደና እዩ። 2024 you will see። ኩሎም እዞም ሊደራት ገሊኦም ክወድቁ እዮም፣ ገሊኦም ክብንቁሮም እዩ ጎይታ፣ ገሊኦም ብሞት ክፍለዩና እዮም ኢሉና እዩ። 2024 is restoration። ብሓይልና ዝኾን ነገር የለን። ክብሪ ንእግዚኣብሔር ንሃቦ። ሓደራ። እግዚኣብሔር ጎይታ ምስ ኩላህና ይኹን። God bless.